الترازيما لبي بفتح ببحري بتسملا ندري لبيك خوز تحسب لا جزايرك بإرترا سلام እንኳዕ ብድሓን መጻእኹም ናብ ታማራ ዱባይዋ ገዛኹም ሓያል ዛንታታት ሕቡእ ታሪኽ ከምኡውን ሕይወት ህዝብናን ኪኖኡ ዝቐረጹ መስተንክር ኤርትራውያን ፍሉጣት ሰባት ሓብታም ሕሉፍ ታሪኽ ኤርትራ ዘይተነገረ ዛንታታት ከምኡውን ታሪኽ ዝሰርሑ ሰባት ክትረክብ ኒሕ እንተሃልዩታ ኣብ ትኽክለኛ ቦታ ኢኻ ዘለኻ ዶኩመንታሪ ፊልምታትናን ታሪኻዊ ጉዕዞታትናን ፈጺምኩም ከይትስእኑ ላይክ ሰብስክራይብ ከምኡውን ናይ መፍለጢ ደወል ሙላዕ ኣይትረስዑ ኤርትራ ሓንቲ ዓዲ ኣስላምን ክርስቲያንን ትጥርንፍ ኣብ ማእከል ምብራቕ ኣፍሪካ ኤርትራ ዓብይ ታሪኽን ብዙሕነትን ዘለዋ ንእሽቶ ሃገር ትርከብ ሓደ ህዝቢ ግን ከዓ ዝተፈላለየ ሃይማኖት ዘለዎ እስልምናን ክርስትናን ብሰላምን ሓድሓዳዊ ምክብባርን ብሓባር ይነብሩ ንግሆ ካብ መሳግድ ናይ ወጋሕታ ጻውዒት ጸሎት ይድመጽ ድሕሪኡ ድማ ደወል ቤተ ክርስቲያን ይድወል ሓቅነት ኤርትራውን ሓቢርካ ምንባር ዘንጸባርቕ ስንት እምበር ኣብ መንጎኦም ግርጭት የለን ኣብ ግዜ በዓላት ኣስላም ሓጎሶም ምስ ክርስቲያን ይካፈሉ በኣንጻሩ ድማ ክልተ በዓላት ኣለዋ እቲ ሓጎስ ግን ሓደ እዩ ኣብ ነፍሲ ወከፍ ገዛ ኬክን ቡንን ሰላምታን ይለዋወጥ ኣብ ዓድታት ኣስላም ሓረስቶት ምስ ክርስቲያን ኣሕዋቶም ኮይኖም ይሰርሑ ሃይማኖት ኣይፈላለዮምን እንታይ ደኣ ብመሬትን ብስራሕን ብዓለይትን ዝተጠርነፉ እዮም ኣብ ኣብያተ ትምህርቲ ህፃናት ጎኒ ንጎኒ ይመሃሩ ዕርክነት ካብ ንእስነቱ ኣትሒዙ ኣብ ልቢ ይለምዕ ፍልጠት ድማ ኣብ መንጎ ኣስላምን ክርስትናን ፍልል የብልን ኣብ ሰራዊት ድማ ዓዶም ንምሕላው ብሓባር ይቃልሱ ደሞም ሓደ እዩ ማሕላኦም ድማ ሓደ እዩ ንኤርትራ ብኹሉ ዓቕምና ክንከላኸለላ ኢና መልእኽቲ ኤርትራ ንጹር እዩ ሃይማኖት ናይ እግዚኣብሔር እዩ ዓዲ ድማ ናይ ኩሉ እዩ ሓቢርካ ምንባር ጽሩሖ ጥራይ ኣይኮነን መዓልታውን ሓቀኛን ምህዋትን ንህዝባን ድማ ምንጭ ሓበንን እዩ